سلام تختاتلتنا channel كمي كان يخم كمي تخونو سناي كتكونو ناي وتر منيو تايو ناي لو مارستي برتع زبالت قرب مرر زبالت كتكون تخيليا مساد ما بزعبا وشما إنا خن الزهرب ويدما مس حدا مرعو ودي وي مس مرعو سبعي تخيد زلا وقال نعاك تكم زخل كاب حنتي أبزع عود الزنوع تمكرو زجبرت كي لازم تايو. So today we're going to look into common lies married men tell to their mistresses. نتوم مسوم زخدا توم رعاتا صبوت زنقروان حسوت ويكا زدقاقم مخنيت إنا خنري سلازي إذن قرزي من البات زي نوعلو بزحات كنكون نخيل زي تنكفنا قوني خيل قال ملقن مفلاتو أقداس قوني خيليو نتوم أبكم زر لخندما أبا حاجز قبرل كنخيلي مغنياتو بزوع قزيه بزوع أنزا سيف قبرل كنسر زخيل. Let's go now. قداميتي تدقاقم مخنيت ويحاسوتا I'm going to leave my wife تبليا. Of course. No مسبيتي كغتلين عاخن قزيو تراي مساخ خيد زبل ودي زلي مثلا. So مبزحتهم سبيتي قد فاي مساخية كغتل زبل مخنيتيو زوهاب. The mother of all lies married men tell to their mistresses is that they're planning to leave their wives. لذي كل جزء نتاسبيتهم قريفهم مساخي هيوت كجبرنا عهم رعاو مساخي هيوت كجبرهم زدليو أيام زنقرو هذا خابزك النقرو زلنا هذا إذن يود سب بحرونا له كترخبون زي تخيل كتركبي الكام فتانا له كل جزء ما يدام حتياتهم كتبلا تخيل هذه زخولنا عها كابزي حنت جرب جن هاي تتكمل الوان يرنا باخيرو حتيونا نبل سباد ما كل جزء هذا وجد تعوز نحرقينه عند قال تحس نحرقينا السو مليس زرسنهم سبات الله نزي كن رغبان زي نخيل لدحري مجاي دس بلا مالو سو هذا مصنعتاوي إذن لو متمرتي بأبيو نمعرباوي بهلي زين تبارك خون كله أم معرباوي بهلي كنبرك لنا نحناون بزع كابز كمزلنا كنزنق يبلنا so a poll of the behavior of cheaters found that less than 20% of men even think of splitting up due to the affair and less than 3 may actually do it. So طيب لنا حدا مصنعتاو صحف كم زقبروا لهم نتوم مسكالوت بحضار كله بمرعى خلو مسكالو قال زوروسي كاب استخايده مصنعت انتايبل اسرا ميتاويت يوم انتو خوينوم نتهيوت نتمسبيتوم زلوم هيوت قريفهم مستا مسا زوروا زلو قال مسا هيوت كقبرو زمنيو كاب 100% 10% راهم نزغ قبرو زغلو اتوم actually نسبيتوم قريفهم مستا زورواز نبرنا عاز تمرعو دما 3% تراهم ስለዚህ ዳርጋ ዝበዝሑ ናብቲ ወቶም እዮም ዝምለሱ ወይ مسا ዝኸዱ ዘሎ ምሳ ኣይቅፅሉን ይብል እዚ መጽናዕቲ ማለት እዩ. For every odd story you may hear about a guy who left his wife, there are countless stories of women out there endlessly waiting around for a married man. So ولا كحار حدا جزء نسبيتو قدي في تمرعي واقل زبل زانتاتات ويكا صنصواي سمعك انت اللغي زي كسرا كابن كابتن خمس خو زقاطبن زبز حاجن كساب حجي بتثبيت زنابرا بزحاتي فيدي قدي في خمسك كم زنا نابلو نو ويجز زوسدولن وين بزحاتي مزدما ابتم نقحت زي بلنا ويكا تمرت زغود لنا بلا بلا نبلو حبشات راه يكونس ام معبولات اوروباويان امريكان ببزح زراي ابتي استوعيلهم كودي خوليهم يلا نغمغمو ابون بتدغاغام ابتندق نسناتهم بتدغاغام زغاطب دخمتن غدلاتني عبب السرات ني تخاتلتي نايزي channel مچم ابتي قلاوي تحستوتات ويكا كورسات ناتي بزحات تمحيركم ممكن تمحارتو دليون كم زلو يفلتي امبار بغنيات بمغنيات نجمار نايز عامت حدا مقدال ناي واقع غيرنا لنا كم تري وزلهم بزح كورسات ناتنا نحاتير وان ديسكاونت غيرنا لنا سلازي كتمحارتو دليهم استفر عليه كورسات أدلات قرب فتيرنا لنا خنبل نغيل نازع عدل تتكيمكم نابت تمرت خيدكم هيوتكم كتلوتو جمع ناي كل جزية ساويتايو نحاتير جزية يزتقنح سلازي تعدل تتقوموا لي بلاكم كيدكم نتكورسات كاب ويب سايت وسيتكم اكشن وسدو thank you very much متى فلتت كاز عبي مطونو دما اتوت كاي عبي ايوم زبل لبامات so thank you so much. Point number 2 my marriage is unhappy. تدقاقم حتى so
ምክንያቱ ምስ ኣብ ሓዳር ዘሎ ወዲ ምስ ሓንቲ ጓል ክራኸብ ከሎ ኣብ ሓዳር ብጣዕሚ ሕጉስ እየ ፅቡቅ እዩ ኩሉ ነገር እናበለ ምሳ ሂወት ክጅምር ኣይክእል ምሳ ክድግስ ኣይክእልኒ እንታይ ክብላ ሓዳረይ ሕማቅ እዩ ሕጉስ ኣይኮንኩን ሓጎስ ይደሊ ኣለኹ ክብል ይኽእል እዩ እንታይ ማለት እዩ ኸ feeling dissatisfied in marriage is a contributing factor for why men cheat ቀዳማይ ነጥቢ ብዙሓት ደቂ ተባዕትዮ ካብ ሓዳር ወፃኢ ካልእ ሂወት ክጅምሩ ዝግደዱ ወይ ከዓ ዝመርፁ ኣብ ሓዳሮም ሕጉሳት ምስ ዘይከውን እዩ ይብል እዚ እቲ ቀንዲ ደፋኢ ፋክተር ምዃኑ ይነግር እቲ ሓበሬታ ብምቕፃል ግን what counts being as unhappy ትሕቶ ግን እንታይ እዩ ዘይሕጉስ ዝበሃል ዘሎ እዚ ኣይናይ ክፋል እቲ ዘይምሕጓስ ንኣብነት ሰልችካ እንተሎ ኣብቲ ሓዳር ወይ ከዓ እቲ ፍቅሪ ከምቲ መጀመርያ ሓውሓው ዘይብል እንተሎ ኣይሕጉስን ኣብ ሓዳረይ ወይ ከዓ ኣብ መርዓይ ሕጉስ ኣይኮንኩን ክትብል ይከኣል ድዩ ወይ ስስኡ እኹል ድዩ ብተደጋጋሚ ክንሪኦ ከለና ግን እኹል ኣይኮነን ምክንያቱ ኩሉ ፍቅሪ ድሕሪ ዝተወሰነ ግዜ ይዝሕል እዩ ስለዚ ይዝሕልን ይረስንን ናትካ ናይ ክልቴኻ ተሳትፎ ድማ ይሓትት marriage takes work and without both parties putting into the work the relationship is deemed to fail so ሓዳር ፍቅሪ ልክዕ ከም ካልእ ሂወት ስራሕን ድኻምን ይሓትት ዘይሰሪሕካሉ ይመውት ይቕምስል እዚ ድማ ነቲ ሂወት ገዲፍካ ኣብ ካልእ ሓጎስ ክደሊ ምንዳይ ነቲ ዘለካ መቕታሊ እምበር መፍትሒ ይኮነን ስለዚ እታ ኣብ ሓዳረይ ሕጉስ ኣይኮንኩን ትብል እውን ኣከራኸሪት ነጥቢ እያ ምክንያቱ ንሓጋርካ ሕጉስ ክኸውን ክሰርሓሉ እዩ ዘለካ ንማለት ተስምዕ ማለት if he's telling you that he is unhappy in his marriage means he has a choice so እቲ ወዲ ኣብ ሓዳሩ ሕጉስ ከም ዘየለ እንተ ነጊሩካ ኮይኑ ምርጫ ኣለዎ እዩ ንዘይ ሕጉስ ነገር ወይ ክትዕርዮ ክትፅዕር ኢኻ ወይ ክትገድፎ ኢኻ ገዲፍካ ካልእ ሂወት ክትጅምር ኢኻ እሱ ግን ኣብታ ምስ ሰበይቱ ከሎ ምሳኻ ክዘውር ድሕሪ ዝመርፅ ኣሎ ክልቲኡ ምርጫታት ኣይገበሮን ኣሎ ስለዚ እዚ እውን ሓደ ምልክት ክኾነኪ ይኽእል እዚኣ እውን ከተስተውዕልላ ኣለክ number 3 I don't sleep with my wife anymore ምስ ሰበይተይ ኣይድቅስነ ርክብ የብልናን ዝብል ምኽኒት እውን ኣሎ ቀንዲ ዝገደደ ድሕሪቲ ዝመፅእ ዘሎ just wait ኣብዚ እውን statistics ወይ ከሳይንስ መረጋገፅ ኣሎ about 15% of marriages are sexless ብሓፈሻ ክንዛረብ ከለና ኣብዚ ምዕራባዊ ዓለም ክሳብ 15 ዝበፅሕ ፐርሰንቴጅ ናይ ዝኾነ መርዓ ፆታዊ ርክብ የብሉ ኣይገብሩን እዮም እዚ ማለት ንሽዱሽተ ወርሒ ክሳብ ዓመት ፆታዊ ርክብ ዘይብሎም ሰባት ኣለው የለውን ማለት ኣይኮነን ስለዚ ከምዚ ዓይነት ዘሎ ሂወት ንኽፈሪ ዘሎ ተኽእሎ ልዑል እዩ ምክንያቱ ንሓደ ሰብ ንሽዱሽተ ወርሒ ፆታዊ ርክብ ተዘይገይሩ ኣብ ሓዳርካ ኣለኹ ዝብል እንተሎ ኣብ ካልእ ክጥምት ዝግድድ ምክንያቱ ክኸውን ስለ ዝኽእል but the vast majority are having sex even if it's not as frequent as possible so እጂ 15% ጥራይ እንተሪኢልና እቶም ዝተረፉ ግን ዝበፅሐ ግዜ ንቡር ዝኾነ ርክብ ኣለዎ ማለት እዩ ስለዚ ካብቶም 15 ኢሉ ፕሩቭ ክገብረልክ ዘለዎ ብኸመይ ከረጋግፀልክ ስለዚ ዝበፅሐ ሓዳር ዘሎ ፆታዊ ርክብ ንክገብር ከም ዝገብር እቲ መፅናዕቲ ይሕብር ውሑዳት ግን ፀገም ብሰብ ዝተፈላለየ ምክንያታት ኣብ ከምዚ ዝኾኑ ይነግር ማለት you're never going to know what is going on behind the closed door so ኣብ ገዙ ከይትክሲ ይራኸብ ኣሎ ይራኸብ የለን ወይ ድማ ፆታዊ ርክብ ተገይሩስ መፅዩሲ ትማሊ ምስ ሰበይተይ ፆታዊ ርክብ ገይረ ነይረ ኢሉ ክነግረኪ ኣይክእልኒ እዩ እዚ ከም ንቡር ጌርካ ምሳድ እዩ so after all how would you find out why would he risk making you mad so ብሓፈሻ ድማ ኣብ ገዙ ዘሎ ነገራት ብሕማቕ እንተነጊርኪ እዩ ወይ ከዓ ተስፋ ክህልወኪ ዝኽእል እምበር ኣብ ገዙ ኩሉ ነገር ፅቡቅ ከም ዘሎ እንተነጊርኪ ክኸውን ኣይክእልኒ እዩ ስለዚ እዚኣ እውን ከተስተውዕሉሉ ይግባእ እዛ መፅሓፈይ ብዛዕባ ፍቅሪ ብዛዕባ ሕጉስ ሂወት ዕዉት ሂወት ብዙሕ ዝገልፅ ምዕራፋት ኣለዋ ተደይረኺብኩማ ረኺብኩም ኣንብብዋ ኣብ ሊንክ ኣለኩም ኣብ ታሕቲ ካብ ከባቢኩም ክትወስድዋ ትኽእሉ so ክንቅፅል ኢና next point number 4 I can leave her because of the kids so ካልእ ምኽኒት ዘቕርብዋ ድማ ደቀይ ስለ ዘሎ ንደቀይ ምስ ሰበይተይሲ ክፋታሕ ኣይክእልኒ ምክንያቱ ንደቀይ ከይጎድኦም ዝብል ምኽኒት እዩ እዚ እውን ሓደ ዓቢ ነጥቢ እዩ ምክንያቱ ፋሚሊ ክንብል ከለና ዓብዪ ኪኖት ፅላለ ንገብሮ ዘለና ዝኸደ ዓብዪ ፋክተር ክኸውን ከም ዝኽእል ሓቅነት እውን ከም ዘሎ ምርግጋፅ የድሊ he could be scared of losing his children or the impact of separation and divorce on them but then again he could also be using it as a justifiable excuse so yes ብርግፅ ሓዳር ከፍርስ ዘይደሊ ክኸውን ይኽእል ስሕተት ናይ መዓልቲ ክኸውን ይኽእል
كمون ندقو نسدرون فعفح كبل زي دلك خوني غلي بزو قبول مغنيات بسنكزي اتزلك زلو مساخ ركبون كغوت في غلي ግን ነዚኣ ምክኒት እናተጠቐመ ምስ ብዙሓት ዝኸይዱን ክህሉ ይፅንዕልና ክንሪአና ባህር ናይ ምዝማው ከመይ ምዃኑ ትገልፅ ሓንቲ ላታ ሓንቲ ነጥቢ ክንሪኣ ኢና እዚ ከም ምክኒት እውን ክኸውን ይኽእል እዩ ስለዚ ምስትውዓል የድልዮ there are actual evidence that is in the long term divorce can be better for children ኣብዚ ኸ ሓደ ሳይንሳዊ መፅናዕቲ እንታይ ይብለና ኣሎ ኣብ ነዊሕ ኣንዊሕና እንተጠሚድና ካብ ዘይሕጉስ ፍቅርን ሓዳርን ፍትሕ ነቶም ቆልዑ ዝበለፀ እዩ ይብል ኣብ ሓፂር ግዜ ብጣዕሚ ክህሰዩን ክጉድኡን ይኽእሉ ኣብ ነዊሕ ግዜ ግን እቲ ቀፃሊ ባእስን ዕግርግርን ጫውጫውን ናይቲ ገዛ እንድሕር ተኣሊሎም ሰላም ሒዞም ርግእ ኢሎም ክዓብዩ ይኽእሉ እዮም ብኻልእ ኣዘራርባ ብዙሕ መንእሰይ ኣብዚ ኤውሮፓ ምስ ኣቡን ምስ ኣዲኡን ኣይኮነን ዝዓቢ ከባቢ ክሳብ 54 ዓመታዊ ክሳብ 60 ክሳብ 50 ክሳብ 40% ሓዳራት ይፈርስ እዩ ዝበዝሑ ቆልዑ ድማ ምስ ክልቲኦም ወለዶም ብሓደ ይኮኑ ዝዓብዩ ስለዚ ካብ ኣብ ገዛ ሕማቕ ባእስን ፅልእን እናረኣየ መዋእሉ እናማረረ ዝነብር ተፈላለይኻ ሰላም ተሃብካዮም ይሓይሽ ይብል ንነዊሕ ዝወሰደ መፅናዕቲ ማለት እዩ ስለዚ ነቶም ቆልዑ ኢልካ ወይ ገለመለ ኢልካ ኤክስኪውዝ ጌርካ ንዕኦም ቀፃሊ ሕማቕ ስእሊ ተሪኦም እንተለኻ እውን ሓጋዛ ኣይኮነን ማለቶም እዩ ሓሙሽተ my feelings for you won't change ንዓኺ ዘለና ጠማምታ ባኺ ዘለና ፍቕሪ ፍሉዩ ኣይክቕየርኒ ድማ ዝብል ምክኒት እውን ኣሎ ብርግፅ እዚ ጓል ክሰምዓ ትደሊ ነገራት እዩ ነዚ እንተደይልካ ምሳኻ ክትከይድን ክትድግስና ይትኽእልኒ of course so experts say ኬላታት ድማ እንታይ ይብሉ it's easy to desire something that feels new and fresh ኩሉ ሰብ ሓድሽ ነገርን ፍሉይ ነገርን ኣብ ኢዱ ዘየለ ነገርን ክብህግን ክምነን ንቡርን ዝደጋገም ባህርን እዩ as the mistresses you are the forbidden fruit and that fuels the strong sense of desire ስለዚ እታ ጓል ትምሳኺ ዘውር ዘሎ ንስኸጂ ከምዘይ ሰበይቱ መጠን እታ ትበሃግን ትድለን ሰቢኺ ምክንያቱ ካብ ሓዳር ወፃኢ ካብቲ ዝለመደ ወፃኢ ስለ ዝኾንኪ ብዙሕ ባህጊ ክህልዎ ይኽእል ምሳኺ ክኸይድን ምሳኺ ክድግስን ስለዚ እዚ ድማ ሓዳሽ ስለ ዘለኸ እምበር ፍልይቲ ፍጥረት ስለ ዝኾንኪ ከይከውን ይኽእል እዩ ትብለና ኣብዚኣ ከኢላ ክንሪኣ ኢና But what happens when you're no longer unattainable? Are you confident that his feeling will not change for you? So, ኣብቲ መጀመርያ ፍሉይ ትኽትኮን እየ ትኽእል ኢኺ ኣባኺ ዘሎ ስምዒት ፍሉይ ክኸውን ይኽእል እዩ ቀፃሊ ምሳኺ ክራኸብ ተጀሚሩ ግን ንስኺ ብፍሉይ ክጥምተክ ምዃኑ እንታይ መረጋገፂ ኣለኪ ምክንያቱ እታ ንሱ ዘላ ሰበይቲ እውን እኮ ሓደ ግዜ ፍሉይቲ ከም ዝነበረት ዘይምርሳዕ The fact that you're not his wife is most likely what creates a thrill for him. So ሓደ ካብቲ ንዓኺ ደስ ዝብሎ ሰበይቱ ስለ ዘይኮንኪ ወይ ከዓ ካብታ ኖርማል ሰበይቱ ወፃኢ ስለ ዝኾንኪ ደስ ዝብሎ ዘሎ ስለዚ ንስኺ ንብርቲ ትሕዝቲ ክትኮኑሉ ኣብ ዝጀመርክ ነጥብሲ እንታይ ክስምዖ ይኽእል መብዛሕትኡ ግዜ ኣብ ፍቕሪ ትብለና እዚኣ ሳይኮሎጂስት ኤስተር ፐርል ትበሃል እንታይ ትብለና መብዛሕትኡ ንፍቕሪ ክንደሊ ከለና ርጉእነት ዝከላኸለልና ዝሓልየልና ዝጥንቀቐልና ኩሉ ዝርዳእና ገለ ኢና ንደሊ እዚኦም ነጥብታት እዚኣቶም ከዓ ኣብ ገለ ነጥቢ እቶም ንፀልኦም ክፋልካ ይኾኑ ምክንያቱ ኣመና ዝከላኸለልና ኣመና ገለገለ ምስ ኮነኻ ንፀልኦም ስለዚ ኩሉ ግዜ ዳይናሚክስ ናይ ፍቕሪ ጥንቃቐ የድልዮ እዩ እቶም ቀደም ኣዝዩ ዝበጎም ዝነበረ ሎሚ እቶም ዝፀልኦም ነገራት ክኸውን ስለ ዝኽእል ታጓል እውን ከምኡ ስለዚ እዚኣ ድማ ነቲ ፍቕሪ ኮምፕሊኬትድ ትገብሮ ትብለና እዛ ሳይኮሎጂስት Number 6 I've never done this before ቅድሚ ሕጂ ከምዚ ጌራ ይፈልጥን እየ ትብል ምክንያቱ መጀመርያ እዩ ሓድሽ እየ ንከምዚ ዓይነት ህይወት ትብል ምክንያት እውን ትደጋገም እያ ይብሉ እንታይ ማለቶም እዩ ሳይንስ ግን ናቶም ኪላ ኣለዎም statistics on cheating shows that it's pretty common apparently 56% of married men will engage in extramarital sex at some point during their relationship so ኣብዚ ምዕራባዊ ዓለም ኣብናትና ይብል ኣለኹን ካብ 50 ክሳብ 60 ሚእታዊት ኣብ ሓዳር ዘለዉ ደቂ ተባዕትዮ ካብ ሓዳሮም ወፃኢ ርክብ ክገብሩ ከም ዝኽእሉ ወይ ከም ዝገብሩ ሓደ መፅናዕቲ ብስታቲስቲክስ ዝተረኣየ ነገር እዩ ይብለና እዚ ሕጂ ምስ ባህልና ይከይድኒ ክንብል ንኽእል ኢና ግን ኣብዚ ግዜ እዚ እቲ ባህልና እውን ኣበይ በፂሕ ኣሎ ኩልና ንፈልጦ ኢና ምናልባት ካብዚ ንሓይሽ ኢና እንተኢልኩም ኣብ ኮሜንት ክፅበየኩም እየ ክንሪአ ኢና but here is the thing most cheaters are repeat offenders እቲ ኣገዳሲ ነገር ግን ኣብዚ ዝያታ ነጥቢ ኣገዳሲት እቶም ዝዝሙ ኩሉ ግዜ ናይ ምዝማው ባህሪ ዝደጋገም ባህሪ ይብሉ ሓንሳብ ካብ ዘለዎ ፍቕሪ ወፃኢ ምስ ካልእ ዝኸይድ ካልእ ግዜ እውን ናይ ምድጋም ባህሪ
ኣለዎ ይብሉ እዚኣታ ከባድናታ any wife who discovers her husband having an affair will most likely wonder will he do it again but mistresses should probably be thinking the same thing so ሓንቲ ሰበይቲ ሓንቲ ጓል ዓርካ ወይ ሰብኣያ ምስ ካልእ ዘሚዩን ተረኺባቶ ምሳ ከሎ ኣብ ሂወት ምሳ ከሎ ምስ ካልእ ዘሚዩን ተረኺባቶ ይደግሞ ድኸውን ድሕሪ ሕጂ ኢላ ክትሓስብ ትኽእል እያ ኤግዛክትሊ እታ ምስኣ ዘመዎ ጓልካ ይደግሞ ድኸውን ኢላ ትሓስብ ኣላ ስለዚ ሰበይቱን እትያን ክልትየን ተገራጫው ጸሎት እዩ ዘለወን that's why ድማ ንኽደግም እውን ዝኽእል ንማለቶም እዩ apparently cheaters have a higher chance of repeating again so ምዝማው ዝደጋገም ባህር እምበር ሓንቲ ግዜ ጥራይ ዘጋጥም ኣይኮነም ብዙሕ ግዜ ኩሉ ግዜ ኣይኮነን ብዙሕ ግዜ number 7 I don't love my wife anymore of course the classic መወደታ ድማ ንሰበይተይ እኳ ኣየፍቅራኒ ዝብል ዘረባ ማለት እዩ of course love is such a complicated thing we can find ourselves falling in and falling out of love ፍቅሪ complicated ነገር እዩ ንፈልጦ ኢና ነቶም ምሳና ዝነብሩ ዘለዉ exactly እንታይ ኢና ነፍቅር ካብኦም ከቢድ እዩ ንፈልጥ ኢና ብውሽጥና ስማዓና ፊሊንግ ኣሎ ንዖም ከም ንደልዮም ብቃላት ክንገልጾም ከቢድ ስለዚ እንታይ ማለት እዩ ሓደ ግዜ ትፍቅርካ ክጎድል ሓደ ግዜ ክድንፍዕ ንቡር ክፋልና ሂወት እዩ ስለዚ ታ ምኽኒት ንሰበይተይ ፍቅሪ የብለይን ዝብል ምኽኒት እውን ክኸውን ይኽእል እዩ ኣብታ ሞሜንት እትያ ከይህልዎ ክእል እዩ ኣብ ካልእ ግዜ ግን ይፈላለዩ but even if a married man has a genuine problem in his marriage it's safe to assumption that at some point he loved his wife so ባህል ሓዳር እንድሕር ኮይኑ ኣብ ገለ ፖይንት ንሰበይቱ የፍቅራ ከም ዝነበረን እቲ ኩነታት ክቀያየር ዝኽእል ምዃኑ ምሕሳብ የድልይ ትብለና feeling of love don't disappear overnight so እቲ ፍቅሪ ድማ ኣብ ሓደ ለይቲ ዝጠፍእ ነገር ኣይኮነን he may say he doesn't love her but it's not that simple ኣይፍቅራን ይኽብለክ ክኽእል በኣፉ ሙሉእ ብሙሉእ ካብ ልቡ ከም ምዃኑ ንክትፈልጥ ግን ኣሸጋሪ እዩ ስለዚ ከባድ ኣርእስያ ምስትውዓል ንክንገብር ምክንያቱ ብዙሕ ዓይነት ኮምፕሌክስ ሂወት እዩ ዘሎ ኣብዚ ከምኡ ናብዚ ኺዱ ከም ዝግበሩ ክትብል እኳ ከቢድ እንተኾነ ብሓፈሻ ኣነ እንታይ ዝፈቱ ሰብ ኣብ ሓዳር ንዘሎ እንቅፋት ዘይምፍጣር ኣብ ሓዳር ንዘሎ ሰብ ወዲ ይኹን ጓል እንቅፋት ዘይምዃን ምክንያቱ ፅባሕ ንጎ ሓሊፋ ክፀናከ ብኸምኡ ዝወሰድክዮ ወዲ ፅባሕ ንጎ ንዓኺ እውን ምስ ካልእ ከምኡ ክገብር ከም ዝኽእል ምጥርጣር የድሊ ብሓፈሻ እዛ ኣርእስቲ ነፍስና ክንፍትሽ ኣስተውዒልና ንክንነብር ክትሕግዘና ላይክ ኣብ እዋን ተፈቲኹማ ናብ ካልኦት ድማ ኣስግርዋ ምናልባት ርእቶናትኩም ሓሳባትኩም ድማ ኣብ ኮሜንት ክፅበየኩም እናበልኩ ኣብዚ ክዓፅየ ኣብ ካልእ ክሳብ ንራኸብ ድሓን ኩኑ ሰሰናዩ ቻው